ፕሬዚደንት ሪፓብሊክ ፈረንሳ ኢማኑኤል ማክሮን፣ ፕሬዚደንት ሪፓብሊክ ሃንጋሪ ጃኖስ ኣደርን ፕሬዚደንት ፌደሬሽን ስዊዝ ዶሪስ ሉትሃርድን ብምኽንያት ጽምብል መበል 26 ዓመት ናጽነት ኤርትራ ንህዝብን መንግስትን ኤርትራ ዮሃና ኢሎም። እቶም መራሕቲ ኣብቲ ብስሞም ከምኡውን ብስም ህዝብታቶምን መንግስታቶምን ዝሰደድዎ ናይ ዮሃናን ሰናይ ምንዮትን መልእኽቲ ንፕሬዚደንት ኢሳያስ ኣፈወርቂ ሙሉእ ጥዕናን ናይ ስራሕ ኣሳልጦን ንኤርትራን ህዝባን ድማ ሰላምን ብልጽግናን ተመንዮም። ፕሬዚደንት ሪፓብሊክ ሃንጋሪ ጃኖስ ኣደር ወሲኹ ኣብ ዝሓለፈ ቀረባ ዓመታት ኣብ ዝምድና ሃገሩን ኤርትራን ብዝተመዝገበ ምዕባለ ዝስምዖ ዕግበት ብምግላጽ ብፍላይ ኣብ ጽላታት ሕርሻን ትምህርትን ዝግበር ዘሎ ምድግጋፍን ምልውዋጥ ተመክሮን ነቲ ዝምድና ኣብ ሓድሽ መድረኽ ከም ዘደይቦ ጽኑዕ እምነት ገሊጹ። ፕሬዚደንት ፌደሬሽን ስዊዝ ዶሪስ ሉትሃርድ ድማ ኣብ መንጎ ሃገራን ኤርትራን ተነዲቑ ዘሎ ምትእምማንን ምሕዝነትን ኣብ ዝመጽእ ዓመት መሊሱ ከም ዝዓሙቕ ሓቢራ። ኣብ ዝተፈላለያ ሃገራት ዝነብሩ ዜጋታት ጽምብል መበል 26 ዓመት ናጽነት ብምዕሩግ ኣገባብ የብዕሉ ኣለዉ። ኣብ ካናዳ፣ ሆላንድን ስዊዘርላንድን ዝተኻየደ ስነ ስርዓት ብዝምልከት ጋዜጠኛ ሃብቶም ፍረዝግነ ዘወሃሃዶ ጸብጻብ ገረመስቀል ገረዝግሄር ከቕርቦ እዩ። 24 ጉንበት ጽምብል መበል 26 ዓመት ናጽነት ኤርትራ ኣብ ካናዳ፣ ሆላንድን ስዊዘርላንድን ብዝነብሩ ዜጋታት ብድሙቕ ኣገባብ ከም ዝተባዕለት ከካብ ቦትኡ ዝበጽሐና ሓበሬታ ኣብሪሁ። ብመሰረት ሓበሬታ ኣብ ቶሮንቶ ካናዳ ዝነብሩ ዜጋታት ዘካየድዎ ጽምብል ኤርትራዊ ንሃገሩን ህዝቡን ዘለዎ ፍቕሪ ዘነጸረ ኮይኑ መንነቶምን ሃገራዊ ክብርታቶምን ንምዕቃብ ዘርእይዎ ግዳሴ ዘጉልሕ እዩ ነይሩ። ሓላፊ ቆንስላዊ ጉዳያት ኣቶ መሓመድ ኢማን ኣብ ዘስምዖ ቃል ነታ ዕለት ብልዑል መዓርግ ምጽምባሎም መርኣያ ናይቲ ንናጽነቶም ዘለዎም ክብረትን ተሪር ሓድነቶምን ከም ዝኾነ ጠቒሱ እቲ ወኒ ብዝሓየለ ክዓቢ ከም ዝግባእ ኣገንዚቡ። ብኻልእ ወገን ድማ ኤርትራውያን ተቐማጦ ሆላንድ ብውዕዉዕ ሃገራዊ መንፈስ ኣብ ከተማ ዘሄግ ኣብ ዘካየድዎ ኣስታት 1000 ዜጋታት ዝተሳተፍዎ ጽምብል ንተጻብኦታት ብንቕሓት ንምግጣምን ሃገራዊ ረብሓታት ንምዕዛዝን ከም ዝሰርሑ ኣረጋጊጾም። ኣምባሳደር ኤርትራ ኣብ ኤውሮጳዊ ሕብረትን ሃገራት ቤኔሉክስን ኣቶ ነጋሲ ካሳ ኣብ ዘስምዖ ቃል ህዝቢ ኤርትራ ናጽነት ንምምጻእ ዝኸፈሎ ዋጋ ብዝግባእ ስለ ዝርዳእ ንምውሓሳን ብልምዓት ንምድራዕን ከቢድ ዋጋ ይኸፍል ከም ዘሎ ገሊጹ። ነበርቲ በርን ስዊዘርላንድ ዘካየድዎ ጽምብል ድማ ብቐንዱ ሃገራዊ ክብርታት ናብ ደቆም ንምውራስ ብዝዓለመ መደባት ዝደመቐ ምንባሩ ካብቲ ቦታ ዝበጽሐና ሓበሬታ ኣመልኪቱ። ፈጻሚ ጉዳያት ኤምባሲ ኤርትራ ኣብ ስዊዘርላንድ ኣቶ በረኸት ወልደ ዮሃንስ ኣብ ዘስምዖ መደረ ውሽጣዊ ጥምረት ህዝብን መንግስትን ኤርትራ ኣንጻር ኩሎም ተጻብኦታት መኪታ ብዓወት ክትወጽእ ከም ዝኸኣላ ጠቒሱ ኣብ ዝተፈላለዩ ኩርናዓት ዝርከብ ኤርትራዊ ብውሁድ ቅኒት በዓል ናጽነቱ ከብዕል ምርኣይ ፍናንካ ዘዕርግ ምዃኑ ኣብሪሁ። ጽምብል መበል 26 ዓመት ናጽነት ብርሃን ደርማስ ምዕባለ ብዝብል ቴማ ኣብ ውሽጢ ሃገርን ወጻእን ብድምቀት ክጽምበል ቀንዩ ኣሎ። ኣብ ዞባ ማእከል እቶም ቀንዲ መደባት ካብ 19 ክሳብ 24 ጉንበት ኣብ ቀንዲ ጎደናታትን ኣዳራሻትን ሲነማታትን ከተማ ኣስመራ ከምኡውን ኣብ ኮማዊ ዳሳትን ስታድየምን ብልዑል ማዕረግ ተኻይዶም። እቶም መደባት ብቐንዱ ንባህላዊ ብዙሕነትናን ኣብኡ ዘሎ ጽባቐን ስኒትን ሃገራዊ ክብርታት ከምኡውን ገስጋስ መደባት ልምዓትን መኸተን ዘንጸባርቕ ትሕዝቶታት ዘጠቓለሉ እዮም ነይሮም። ነዚ መደባት ዝተዓዘቡ ተሳተፍቲ ንኤሪና ኣብ ዝሃብዎ ሓበሬታ መመሊሱ ዝደምቕ ጽምብል ናጽነት ኤርትራ ረዚን መልእኽቲ ከም ዘለዎ እዮም ዝገልጹ። ልሳን ኩሎም ዝጠቕሳን ዝደጋግማን ቃል ድማ ጽንዓት እትብል እያ። ከም ዜጋታት ንዝበረኸ መኸተ መብጽዖም ዘሐድስሉ ኣጋጣሚ ምዃኑ እዮም ድማ ገሊጾም። ናብ ርእይቶታቶም። መበል 25 ዓመት ኢዮቤልዩ ኣሕሊፍናስ ኣብ መበል 26 ነብዕሎ ኣለና። እዚ ኸኣ ብጽንዓት ህዝብን ጽንዓት ህዝቢ ኤርትራን መንግስትናን እቲ ዘይሕለል ጻዕሪ ስለ ዝግበር ኣብዚ ዓወት እዚ ክንበጽሕ በቒዕና። እዚ ኩሉ ናይ እገዳ ዝነበረ ኣብ ጀነቭ እንዳ ቆልዓ ምስ ንእሽተይ ብዓረብያ ዝኸይድ ክሳብ ዓሚ ኣሕሊፍናዮ ማለት እዩ። ስለዚ ጽንዓት ናይ ህዝቢ ኤርትራ መወዳድርቲ ስለ ዘይበሉ ጸላእትና ከኣ ክስዕሩና ኣይከኣሉን። ጽንዓትናን ሓድነትናን ጥራሕ እዩ ገላጺ። እቶም ንኣሽቱ ከማና ከምቶም ዓበይቲ ክርድእዎ፣ እቶም ዓበይቲ ከኣ ህይወትና ክሳብ ዘለና ክንነግዳ ንግደት ናይ ስውኣትን ናይ ስንኩላትን ስለ ዝኾነት መወዳድርቲ የብላን። ኣብ ዝኸድካዮ ህዝቢ ኤርትራ ንኩሉ ዝምክት ህዝቢ እዩ ዘሎ። ስለዚ ዘሐብን ህዝቢ ስለ ዝኾነ ሲ ኣብ ዝኸድካ ዓዲ፣ ኣብ ዝኾነ ሃገራት፣ ነዚ ዓባይ ክብሪ እዚኣ፣ መግለጺ ካብ ንኣሽቱ ጀሚርካ ካብ ዝዓበየ፣ እንታይ እሞ መግለጺ የብሉን። እዚ ህዝቢ እዚ ሲ ብነብሱ ጥሙር ንቑሕ ህዝቢ እኮ እዩ። ምኽንያቱ እዚ ህዝቢ እዚ ሲ ካብ መጀመርያ ንገድሊ ኣሳስዩ፣ ሕጂ ከማን ምስኡ ዘሎ ማለት እዩ። ነቲ ዝውፈዮ ኣብቲ መጀመርያ ወዱ ደቁ ሂቡ፣ ሕጂ ከማን ስቲል ደቁ ይህብ ኣሎ ማለት እዩ። ናይዚ ህዝቢ ጽንዓት እሞ እንታይ ክንብሎ ኢና? ዝመጸ ተጻዋርነት ዘለዎ ህዝቢ እዩ። ህዝቢ ኤርትራ ዘለዎ ብርሃን ቀሊል ኣይኮነን፣ ተጠንቂቑ ክሕዞ ኣለዎ። ዘለና ኣኽቢርና ክንሕዛ ኣለና። እዛ ናጽነት ቀላል ኣይኮነትን፣ ብቐላል ኣይመጸትን። ኣድሚቕና ድማ ክንሕዛ ኣለና፣ ጽኒዕና ክንሕዛ ኣለና። ኣብ ጽቡቕ ካይና ዘለና። ዝኾነ ብድሆታት ሰጊርና ኢና፣ ሕጂ እውን ክንሰግር ኢና። ኣብ ጽንዓትና ኢና ዘለና፣ ኣብ መትከልና ኢና ዘለና። ኣጆኹም ክብል ይፈቱ። ኣብዛ ሃገር እዚኣ ዕድለኛ እያ። ዝመጸ ወለዶ ሓበሬታ ኣይደልን እዩ፣ ባዕሉ እዩ ዝብገስ። ምኽንያቱ ብትርግታ ህይወቱ ባዕሉ እዩ ዝብገስ፣ ካብ ገዝኡ እዩ ዝብገስ። ስለዚ እዚ መንእሰይ፣ እዚ ሕጂ ዓቢ ዘሎ ሰብ ትማሊ መንእሰይ ዝነበረ እዩ። እዚ ሕጂ ዘሎ መንእሰይ ከኣ ጽባሕ ብኻልኦት መንእሰያት ክትካእ እዩ። ስለዚ ሃገር ናይ ምትኽኻእ ባህሪ ስለ ዘለዋ መንእሰያትና ኣዝዮም መወዳድርቲ ዘይብሎም ኩሉ ዓይነት ሞያ እዚ መንእሰይ ዝሃንጾ ዘሎ ኣብዚ እዋን እዚ ኩሉ ካብቲ ዝነኣሰ ክሳብ ዝዓበየ ህዝቢ ኤርትራ ዓቕሙ ኣወፍዩ ነዛ ናጽነት እዚኣ ብገንዘቡ፣ ብጉልበቱ፣ ብሞይኡ ስለ ዘምጽኣ ሓቢሩ ብሓባር ከኣ ንሕጎሰላ። ኤሪትራ ጓል 26 ዓመት እያ። እናዓበየት ከምዚ ቆልዓ ኮስኪስክዮ እናዓበየ ድኸይድ፣ እናዓበየት ተመልሚላ፣ ጸቢቓ፣ ጎላዕላዕ ኢላ ንሪኣ ኣለና። መራሒናን ህዝብናን ሰራዊትናን ከኣ ኣጆኻ ኣብ ጎንኻ ኣለና ንብል። The celebrations in the main city for the last few days have been fantastic. The parades were beautiful. The dancing was fantastic. The music last night was wonderful. The fireworks, fantastic. It's been a great celebration so far. ፎርቶ ባንዴራ ኤሪ ተሰቒላቶ፣ ፎርቶ ባንዴራ ኤሪ ተሰቒላቶ፣ ፎርቶ ባንዴራ ኤሪ ተሰቒላቶ፣ ፎርቶ ባንዴራ ኤሪ ተሰቒላቶ። ናይ ትምህርቲ ዕድል ንምውሓስን ንምስፋሕን መንግስቲ ንርሑቕ ገጠራት ኣቓልቦ ብምሃብ ክሰርሓሉ ምጽንሑ ይፍለጥ። በዚ መሰረት ድማ ኣብ ዞባ ማእከል 162 ተወሰኽቲ ኣብያተ ትምህርቲ ብምውዳድን ንዝጸንሐ ጸገማት ብምፍታሕ ዕድላት ኣብ ምስፋሕ ልዑል ኣበርክቶ ገይረን ኣለዋ። ወኪል ኤሪና ብርሃነ ዓንደመስቀል ንዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ኣብ ዞባ ማእከል ኣብ ዝሓለፈ 26 ናይ ናጽነት ዓመታት ዝተሃንጻ 162 ተወሰኽቲ ሓደስቲ ኣብያተ ትምህርቲ ኣብ ምውሓስ ዕድላት ትምህርቲ ዓቢ ኣስተዋጽኦ ከም ዝገበራ ሓላፊ ጨንፈር ሚኒስትሪ ትምህርቲ መምህር በላይ ሃብተጋብር ሓቢሩ። ኣብቲ ፈለማ ዓመታት ብሰንኪ ጽበት ኣብያተ ትምህርቲ ተምሃሮ ብዕጫ ክመሃሩ ምጽንሖም ዝጠቐሰ መምህር በላይ፣ ንርሑቕ ገጠራት ኣብ ግምት ብምእታው ብዝተገብረ ገዚፍ ወፍሪ ቁጽሪ መዋእለ ህጻናት ካብ 50 ናብ 160፣ መባእታ ካብ 93 ናብ 107፣ ማእከላይ ደረጃ ካብ 26 ናብ 49፣ ካልኣይ ደረጃ ድማ ካብ 11 ናብ 26 ክብ ከም ዝበላ ኣብሪሁ። ኣብ ካልኣይ ደረጃ ኣብ ኣስመራ ጥራሕ እየን ነይረን፣ 11። እዘን 11 ኣብያተ ትምህርቲ ነቲ ናይ ካልኣይ ደረጃ ትምህርቲ ክጥቀም ዝኽእል ክኣቱ ይኽእልን እዩ። ብዕጫ እዩ ዝግበር ነይሩ። እቲ ዝኸፍአ ግን ናይ ነይሩ ኣብ ገጠራት ዘለዉ ተምሃሮ ነዊሕ ኪሎ ሜትር ተጓዒዞም ኣብ ኣስመራ እዮም ዝምሃሩ ነይሮም። ኣብዚ ኣስመራ ሓፈሻዊ ሓላይ፣ እዞም ናይ ሰሓብቲ ኣብ ሓላይ ይመፁ ነይሮም። በዚ ሰረጀቓ ተኸይድና ከዓ ንኣስመራ ሓፈሻዊ መፁ ነይሮም። ስለዚ እቲ ጉዕዞ ዝጓዓዝዎ፣ እዚ ከባቢ ናይ ጋላ ንፍሒ ከዓ ናብዚ ቀይሕ ባሕሪ መፁ ነይሮም። ስለዚ ነዚ ታሽሙ ክኸውን ስለ ዘለዎ 15 ኣብያተ ትምህርቲ ኣብዘን ሰለስተ ንኡሳን ዞባ ከም ዝኽፈታ ተገይሩ። ሕጂ ንኣብነት እንተመፂና ማይ ነፍሒ ሃይ ስኩል ኣለሃና፣ ዓዲ ቀ ሃይ ስኩል ኣለሃና፣ ብሳሕርቲ ተኸድካ ሳሕርቲ ሃይ ስኩል ኣለሃና፣ ኣብ ሰረጀቓ ተኸድካ ተኮር ኣለሃና፣ ኣብ ደቂ ሰብ ኣለሃና፣ እምባደርሆ ኣለሃና። ናይ መባእታ ሕቶ ኣይኮነን። እቲ ዝርግሐ ምዕሩይ እዩ። ኣብ ማእከላይ ደረጃ እውን ተመሳሳሊ ናይ ሓፂር ርሕቀት ከድካ ኣብ ገለ ገለ ምናልባት ኣብዚ ናይ በዓል ጉልዒ፣ ጠማምዖ፣ ትሬዲሺ፣ እዚ እውን ፊደር ስኩልስ እንዳገበርና ታሽሙ ንገብር ኣለና። መጠንን ምዕሩይነትን ተሳታፍነት ተምሃሮ ብሓፈሻ ጽቡቕ ከም ዘሎ ዝጠቐሰ መምህር በላይ፣ ብፍላይ ተሳታፍነት ደቂ ኣንስትዮ 50 ሚእታዊት ከም ዝበጽሐ ኣፍሊጡ። መምህር በላይ ሃብተጋብር ኣብ መወዳእታ፣ ተምሃሮ ዝመሃሩሉ ሰዓታት ክፍለ ግዜ ምውሓዱ፣ ምድንጓያትን ምብኳርን ካብቶም ቀንዲ ብድሆታት ምዃኖም ጠቒሱ ድማ፣ ዝነበረ ሕጽረት መምህራን በብግዚኡ ብዝምረቑ ዘለዉ መምህራን ይምላእ ከም ዘሎን ብልዕሊ 100 ሚእታዊት ክብ ከም ዝበለን ኣረዲኡ። 2300 ዝጸንሑና መምሃራን ኣብዚ እዋን እዚ 4800 መምሃራን ኣለዉና። ብጀካ እዚ ከዓ 1088 ከዓ ናይ ምሕደራ ሰራሕተኛታት ኣለዉ። ስለዚ እቲ ዓቕሚ ሰብ ልዕሊ 5000 ኣለና ማለት እዩ። ስለዚ ናይ 101 ካብ 100 ዕቤት ኣርእዩ ኣሎ ኣብዚ እውን። ኣብ ዞባ ዓንሰባ ትካላት ጥዕና ብቁፅርን ዓቕሚ ሰብን ብምብራኽን ህዝቢ ዝምስገን ኣገልግሎት ክረክብ በቒዑ ኣሎ። ወኪል ኤሪና ተስፋ ሚካኤል ገብሬስ ንዝምልከቶም ኣካላት ኣዘራሪቡ ዘዳለዎ ጸብጻብ ኣሎ። ያሲን ሳልሕ ከቕርቦ እዩ። ኣብ ዞባ ዓንሰባ ዓቕሚ ትካላት ጥዕና ብቁፅሪ ሞያውያንን ስለ ዝበረኸ ህዝቢ ዝምስገን ኣገልግሎት ይረክብ ከም ዘሎ ሓላፊ ጨንፈር ሚኒስትሪ ጥዕና ዶክተር ከሰተ ብርሃን ሰሎሞን ሓቢሩ። ኣብ ውሽጢ 26 ናይ ናጽነት ዓመታት ቁፅሪ ትካላት ጥዕና ካብ 7 ናብ 42 ክብ ከም ዝበለ ዝሓበረ ዶክተር ከሰተ ብርሃን፣ ኣብ ርሑቕን ውሱንን ከባቢታት ዝነብር ህዝቢ ከይተረፈ መሰረታዊ ኣገልግሎት ክረክብ ከም ዝበቕዐ ኣረዲኡ። እቲ ኣገልግሎት ናይቲ ጥዕና ኣብተን ትካላት ጥዕና ጥራሕ ኣይኮነን ዝወሃብ። ሕጂ እንታይ እንታይ ኣገልግሎት ኣለና? በፂሕካ ናይ ምምላስ ፕሮግራማት ኣሎ። ካብተን ትካላት ጥዕና ካብ 10 ኪሎ ሜትር ርሑቕ ዘለዉ እውን ኣብ ወወርሒ እንዳኸዱ እውን ኩሉ ናይ ክታበት ፕሮግራም ኣሎ፣ ናይ ቪታሚን፣ እዚ ናይ ኣዴታት ናይ ነፍሰ ጡር ክትትል ኣሎ፣ ናይ HIV ምርመራ። እዚታት እውን ካብቲ ትካል ወፃኢ እንዳኸድካ ኣብ ወወርሒ እውን ነቲ ህዝቢ ኣገልግሎት ይወሃብ እዩ። ካብዚ ተወሳኺ ከ ኣሎ። ካብዚ ኣፀቢቖም ርሒቖም ዘለዉ ከም በዓል ሕጂ ኣብዚ ኣርባዕተ ከዓ ንኡሳን ዞባታት ከዓ ገፊሕቲ፣ ብጣዕሚ ገፊሕ ዝኾነ ክትበፅሖ ዘይትኽእል ብሕልፊ ከም በዓል ሰልዓ፣ ከርከበት፣ ኣስማጥን ዓተክሌዛንን ኣሎ። ነዚኣተን ሕጂ ብወፈራ ጌርካ ነቶም ዘይተኸትቡ ህፃናት ቫይታሚን ኤ ወይ ከዓ ዳህሳስ ናይ ዓፀቦ ናብ ኩሎም ይግበር እዩ። ብዝሒ ሞያውያን እውን ናይ 550 ሚእታዊት ዕብየት ስለ ዝረኣየ ኣብ ላቦራቶሪ ሕክምና ስንን ዓይንን ከምኡ እውን ፊዚዮቴራፒን ኤክስሬይን ዝነበረ ጸገም ቴክኒሻናት ከም እተቓለለ እውን ኣብሪሁ። ቅድሚ ናጽነት 150 እዮም ነይሮም ኣባላትና። ኣብዚ ግዜ ግን ጠቕላላ ማለት እዩ። ኣብዚ ግዜ ግን 825 ኣባላት እዮም ዘለውና። ሕጂ እቲ ኣባላት ከም ክብለካ ከለኹ እውን ጥራሕ ምውሳኽ ብኳሊቲ እውን፣ ሕጂ ኣብዚ ግዜ እዚ፣ ዲግሪ ነርስስ እኹላት ኣለውና፣ ምንም ክሳይ ዘይኮነ። ላቦራቶሪ ቴክኒሻንስ እኹላት ኣለውና፣ ፋርማሲስት ቴክኒሻንስ እኹላት ኣለውና፣ ኣነስቴቲስት ሰለስተ ነይሮምና፣ ናይ ሓደ ዋሕድ ነይርና፣ እሱ እውን መፂና። ናይ እዞም ስፔሻሊስትስ እውን ክኢላታት እውን ናይ ኣርባዕተ ሓደ ናይ ውሽጢ ሕክምና ኢንተርናል ሜዲሲን ኣይነበረና፣ ንሱ እውን መፂኡ ኣሎ። ሕጂ ብኩሉ እቲ ናይ ብስፔሻሊስት ዝኹን በዞም ፓብሊክ ሄልዝ ኦፊሰር ዝበሃል ናይ ዲግሪ ብዛዕባ ጥዕና ሕብረተሰብ ዘፅንዑ እውን እኹላት ኣለና። ናይ ፊዚዮቴራፒ ናይዞም መፅለውቲ ንሳቶም እኹል፣ ዋላ ናይ ኩርምቲ ብሓፈሽኡ እቲ ኣብ ከረን ዝወሃብ ዝነበረ ኣገልግሎት ሕጂ እንታይ እንዳኾነ ከይዳ ኣሎ? ናብተን ንኡሳን ዞባታት። ሕጂ ኣብተን ንኡሳን ዞባታት ዲግሪ ነርስ ንምድብ ኣለና፣ ፓብሊክ ሄልዝ ኦፊሰርስ ንምደቡ ኣለዉ፣ ላቦራቶሪ ቴክኒሻንስ ሕጂ ኣብ ሓንቲ እያ ተሪፋትና፣ እታ ናይ ገለ ብሳ እውን ኣብ ሓፂር ግዜ ሰልዓ እውን ተኸፊቱ እቲ ናይ ላቦራቶሪ ተጀሚሩ ኣሎ። እዚ ብጣዕሚ ነቶም ህዝቢ ናይ ሰልዓ ኹን ንዕኡ ዝተሓበሮም ብጣዕሚ ክመስግኖም ደሊ። ሕጂ እታ ተሪፋትና ዘላ ኣብ ገለብ ጥራሕ እያ፣ እሳ እውን ብቶም ህዝቢ ክስታይ ጌርና ህንፃ ክሰርሑ ሓንቲ ነታ ላቦራቶሪ ቃል ኣትዮም ኣለዉ። እሱ እውን ኣብዚ ሓፂር ግዜ ምስ ከፈቶ ክንጅምር። ተመሓላለፍቲ ሕማማት ንምቁፅፃር ዝተኻየደ ፃዕርን ውፅኢቱን ብዝምልከት ኣብ ዝሃቦ ሓበሬታ ድማ ዶክተር ከሰተ ብርሃን ኣብ 2000 ዓመተ ምህረት ብደረጃ ዞባ ልዕሊ 39,000 ዝነበረ መልከፍቲ ሕማም ዓሶ ሎሚ ናብ ትሕቲ 1800 ከም ዝወረደ፣ ብኡ መንፅር መጠን ሞት ናብ 0 ተቓሪቡ ከም ዘሎ ገሊጹ። ውዳበ መንእሰያት ሰራሕተኛታት ከተማ ባፅዕ ብምኽንያት መበል 26 ዓመት በዓል ናጽነት ኤርትራ ብርሃን ንደርማስ ምዕባለ ኣብ ትሕቲ ዝብል ቴማ ስፖርታዊ፣ ባህላዊ፣ ስነ ጥበባውን ማእቶታውን መደባት ዘጠቓለለ ቅነ ወዲቡ። ኣብ ሲነማ ሰጋለት ኣብ ዝተኻየደ መዛዘሚ ስነ ስርዓት ሓላፊ ምክትታል ፖለቲካን ውዳበን ሃማመተ ዞባ ሰሜናዊ ቀይሕ ባሕሪ መንእሰይ ኣኑር ሕመድ ኣብ ቅነ መንእሰያት ሰራሕተኛታት ብዕድመን ደረጃ ትምህርትን ዝተስከሞ ሓላፍነት ኣብ ምፍታሽ ሓጋዚ ምዃኑ ብምንጻር ጉዳይ መንእሰያት ንሓደ ኣካል ጥራይ ዝግደፍ ዕማም ስለ ዘይኮነ ሓበራዊ ጻዕሪ ከም ዘድሊ ኣገንዚቡ። ጸሓፊ ህግደፍ ኣብቲ ዞባ ኣቶ ሃይለ ተወልደ ብርሃን ብወገኑ እቲ መደብ ኣብነታውያን መንእሰያት ንምህናጽ ኣብ ዝካየድ ዕቱብ ዕማም ህግደፍ ኣብ ጎኖም ከም ዘሎ ኣረጋጊጹ። ብተመሳሳሊ ኣብ ከተማ ከረን ካብ 3 ጉንበት ክሳብ 18 ሰነ ዝቕጽል ቅነ መንእሰያት ሰራሕተኛታት ይካየድ ኣሎ። ኣብ ንኡስ ዞባ ባረንቱ ምምሕዳር ከባቢ ዳሴ ብክታበት ንምክልኻሎም ዝከኣሉ ሕማማት ንምንካይን ንምግታእን ብንቕሓት ሕብረተሰብ ኣብ ምብራኽ ዘተኮረ ጎስጓሳት ተኻይዱ። ኣብቲ ኮሚቴታት ጥዕና፣ ሞያውያን ጥዕና፣ ኣመሓደርቲ ከባብን ካልኦትን ዝተሳተፍሉ ጎስጓስ ንኣገዳስነት ክታበት፣ ዓይነታት ክታበት፣ ብክታበት ክንከላኸሎም እንኽእል ሕማማትን ክግበሩ ዝግብኦም ጥንቃቐታትን ዝምልከት ሰፊሕ መብርሂ ተዋሂቡ። ነቲ ኣስተምህሮ ዝሃቡ ሞያውያን ኣብ ወፍሪ ክታበት ተመዝጊቡ ዘሎ ዓወት ብምሕባር ንዝበረኸ ውጽኢት ወለዲ ደቆም ኣብ እዋኑ ከኽትቡ ኣተሓሳሲቦም። ሓላፊ ማእከል ጥዕና ንኡስ ዞባ ባረንቱ ነርስ ተመስገን ብርሃነ ብወገኑ ንኩነታት ሸፈነ ክታበት ብደረጃ ንኡስ ዞባ ዝርዝራዊ ሓበሬታ ብምሃብ ብጉድለት ክታበት ዝስዕብ ዝነበረ መጠን ሞትን ስንክልናን እናንቆልቆለ ምምጽኡ ጠቒሱ፣ ተመዝጊቡ ዘሎ ገስጋስ ንምዕቃብ ሕብረተሰብ ብሓፈሻ ወለዲ ድማ ብፍላይ ብንቕሓት ክሳተፉ ጸዊዑ። ኣመሓዳሪ ንኡስ ዞባ ባረንቱ ኣቶ ኣውሬልዮ ጃኮሚኖ ድማ መደባት ክታበት ብኣድማዕነት ንኽትግበር ኣመሓደርቲ ከባብን ብህዝቢ ዝምረጹ ኮሚቴታትን ጻዕርታቶም ከሐይሉ ተላብዩ። ገዲም ተጋዳላይ ኢብራሂም ማሕሙድ ሳርዳር ብዝሓደሮ ሕማም ኣብ ሆስፒታል ባጽዕ ክእለ ድሕሪ ምጽናሕ ብ24 ጉንበት ኣብ መበል 74 ዓመት ዕድሚኡ ተሰዊኡ። ብዝሓደሮ ርሱን ሃገራዊ ስምዒት ኣብ 1963 ካብ ስዑድያ ናብ መሳርዕ ተጋድሎ ሓርነት ኤርትራ ዝተጸንበረ ገዲም ተጋዳላይ ሳርዳር ኣብ 1965 ናብ ሶርያ ተላኢኹ ስልጠና ብምውሳድ ብ1966 ኣብ ራብዐይቲ ክፍሊ ከም ሓላፊ ታዕሊም ኮይኑ ተመዲቡ። ኣብ 1970 ምስ ምፍላይ ህዝባዊ ሓይልታት ብመንገዲ ዓደን ናብ ደንካልያ ብምእታው ምስ ቀዳማይ ወገን ህዝባዊ ሓይልታት ምስ ተጸንበረ ሳርዳር ፈለማ ኣብ ሓይሊ ኢብራሂም ዓፋ ኣብ ተዋጋእ ሰራዊት ጸኒሑ ድማ ካብ መስረትቲ ክፍሊ ታዕሊም ህዝባዊ ሓይልታት ብምዃን ኣብ ምምልማል ውፉያት ተጋደልቲ ዝነጠፈ፣ ብድሕሪዚ ድማ ኣብ ሓይሊ ባሕሪ ተወዲቡ ክሳብ ዕለተ ናጽነት ንህዝቡን ሃገሩን ብተወፋይነት ዝተቓለሰን ዘቃለሰን ሓርበኛ እዩ። ገዲም ተጋዳላይ ኢብራሂም ማሕሙድ ሳርዳር በዓል ሓዳርን ኣቦ ኣርባዕተ ውሉዳትን እዩ። ስነ ስርዓት ቀብሩ ድማ ጽባሕ 26 ግንቦት ኣብ መካነ መቓብር ሓርበኛታት ባጽዕ ክፍጸም እዩ። ሚኒስትሪ ምክልኻል ብመስዋእቲ ገዲም ተጋዳላይ ኢብራሂም ማሕሙድ ሳርዳር ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ ቤተሰቡ፣ ፈተውቱን መቓልስቱን ጽንዓት ይሃብኩም ይብል።